ዋ፣ ወይ እዛ ጓለይ፣ ወይ እዛ ጓለይ፣ ወይ እዛ ጓለይ። ኣቲ ጓል መን ደኣ፣ እንታይ ደኣ ወቃሕ ትብለኒ ደኣ? ዋ፣ ኣንታ ሓወቦይ ጋጊኻያ ዲኻ? ሜሪ ጓል መስፍን እኮ እያ። ናይ ሜሪ ሓፍተይ። ዋይ! ኣንቲ ያይ ጉቢዛ እንጀ ደኣ ስላ ኢላ። ኣንቲ ሜሪ ጓለይ ከመይ ኣለኺ? ሕጂ ደኣ እሞ መስፍን ርኢኺ ኣለኺ፣ እ? ምድረ ሰማይ ጃርጃር ክብላ እንድዩ። እወ፣ ከምኢታት እዩ። እፎይ፣ እሰይ። ትምህርትኻ ከመይ ኢሉ ትነፍዒ ኣለኺ ዶ ሜሪ? እወ፣ ይነፍዕ ኣለኹ። ኣንበሲት ጓለይ፣ ኣንበሲት፣ ኣንበሲት። ርኢኺ ኣለኺ፣ ጽባሕ ንግሆ ንስኺ ተማሂርኪ ክንዲ ሰብ ምስ ኣኸልኪ፣ እ? ፈለማ ንዓኺ፣ ድሕሪኡ ንስድራኺ፣ ብድሕሪኡ ኸኣ ንሃገር ክትኮኒ ኢኺ። እወ፣ ሓቅኹም ኣለኹም ባባ ሓንጣል፣ ኣይተጋገኹም። ወዛ ጓለይ፣ ኣጆኺ፣ ርኢኺ ኣለኺ፣ ጽባሕ ንግሆ ርኢኺ ኣለኺ፣ እዛ ሃገር እዚኣ፣ ኣይ ንስኻትኩም እንዲኹም ክትመሓድርዋ፣ ኣይ ንዓኹም እንድያ ግዲ። እ? ግን እንታይ ክትገብሩ ኣለኩም ንስኻትኩም? ብኣእምሮ፣ ብኣካል፣ ብትምህርቲ ክትበስሉ ኣለኩም፣ ድልዱላት ክትኮኑ ኣለኩም። ዋ፣ ኣንታ ሓወቦይ፣ ኣይተጽዕቐላ ብቆልዓ እኮ እያ። ኣጽዒቐላ ድየ? ብሜሪ ጓለይ። ጽቡቕ ነገር እንዲ ካብ ኣቦ ዝርከብ መዓር ወለላ ዝኾነ ምኽሪ። ኣንበሳ በላዕኽኒ፣ በላዕኽኒ፣ በላዕኽኒ። ፉል፣ ፉል መሰላ፣ ፉል መሰላ በለክ፣ ሻሂ ሃብያ ወይ ከዓ ኮካ ሃብያ፣ ሃብያ። ኖ፣ ኖ፣ ቆሪሰ እየ መጽየ። ከብደይ ጥርንቕ ኢለ እየ ዘለኹ። እሞ ሓወቦይ ጸጊበ ካብ በለትካሲ፣ መቑሽሻ ዝኾና ገለ ፈይዘ ተብለላ። ከምኡ ሓይሽ? እሞ ክንደይ ደኣ ክንገብረላ ኢና ጓል? እዋ፣ ክንደይ እሞ ክንብል ኢና? ሕጂ ትምህርቲ ምጅማር ስለ ዝኾነሲ፣ ንመጽሓፍታ ተኾነ ሓደ 100 200 ፈንወላ። 200 ንኽብል? ኣቦኣ ከም ሓራስ ላም እግረይ ሓሊኹ እናሓለበኒሲ ጓሉ ኸኣ። እዋ፣ ኣቶ ኣቦ ሓንጣል ማዕረ ክንደይ እዩ ኣቦ ኣስካሕኪሕኩም? ወይ፣ እንታይ ደኣ? ኣቦኽስ ይብለኪ ኣለኹ፣ ክንደይ ፍረ ጣፍ ትኸውን ዕድና ትበሃል ይብሉን ይብለኪ። ከምዛ ደርሆ ከኣ ከለኹ እንድያ ገይረ ንጽይ፣ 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 ንጽይ። ዋ፣ ኣንታ ሓወቦይ፣ ምስ መን እንታይ ትዛረብ ብቻ ኢልካ ፍለጥ። እናፈለጥኩ እንድየ ዝዛረብ ዘለኹ። ክትፈልጠለይ እባ ጸገመይ። ባባ ግን ብዛዕባኹም ክዛረብ ከሎ ገሊጹ ይጸግበኩም። ወይ፣ ከመይ ደኣ? ስምዕ እስከ፣ ሓውኻ 1000 ግዜ ተኾነ መዓርስ ልሒስካ ኣይትወድኣዮ ትብል ምስላ ርኢኺ ኣለኺ? ከምቲኣ ኣረበሽቲ ገይሩ እዩ፣ ከምቲኣ ገይሩ ዝጥቀመላ። ንዓይሲ ኣቢሉ ልሒሱ ወዲእኒ። ዋ፣ ኣንታ ሓወቦይ። ኣቲ ንስኺ ገኒሕኪ እምበር ወዲእኽኒ። እዎ፣ ናጤባ ትብል ለብለብ። እንታይ ዝበልዎ ናጤባ ደኣ ኣሎ እዚ? ጓለይ ሜሪ፣ እንታይ ደሊኺ ኢኺ መጺኺ? ኣብ ቤት ትምህርቲ እንደ ወለዲ ክጸውዕ ተባሂለ፣ ንባባ ክነግሮ ኢለ መጺአ። እዋ፣ እንታይ ጌጋ ጌርኪ ዲኺ ወለዲ ክጸውዕ ተባሂልኪ? ሃገራዊ መዝሙር ኣይዘመርክን ኢሎምኒ። እንታይ ኮንኪ ዘይዘመርኪ? መን ነጊሩኒ? ኣቦኺ ኸ? ባባ ደኣ። ርኢኺ፣ በቃ ርዱእ፣ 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 ርዱእ። ጽንዓትና መኸተና፣ ጽንዓትና እምቢታና፣ ጽንዓትና፣ ጽንዓትና ዩ ውሕስነትና፣ ጽንዓትና። መዝሙር ናይ ዘበነ ሰውራ ደኣ በየንን ከመይን ፈሊጥክዮ? ዋ። ከመይ ዝበልኩ ሓርበኛ ተጋዳሊት ምንባረይ ታሪኸ የብልኩን። ኣይ፣ ንዓኺ ምሓሸኪ። ሄሉ፣ ተጋዳሊት ንምዃን እኮ ሸጥ መዓንጣ እያ ተድሊ። ከምዚ ናትኪ ድዱዕ ሬላ ተእዊ እሞ ፍጹም እያ ተጋዳሊት ክትከውን ዘይትኽእል። ምሽ ዶ? ከምዚ ከማኺ ሃመማ ዓሊብኒ ኢላ ውጻት ዝሕዛ ኸ ምኾነ ዶ? በየን ኣቢላ? ኣነ እየ ንስኺ ንምቁንጃው እምበር ንምግዳል ኣይተፈጠርናን። ንዕባ ወይለይ፣ እተን መላምል ኣሕዋትና ጉዳይ ሃገር ዓዚዝወን ቀዳምነት ሰሪዐንኦ እምበር ምቅንጃው ጸሊኤን እኮ ኣይኮናን ተጋዲለን። ቀለም የክስሕ ያለም ኣለም። ጸገም ናይ በዓል ኣዛሚት ሪኤ ከለኺ ትርጉም ሃገርን ናጽነትን ብዕምቆት ስለ ዘይርድኦ እየ። ኣየ ንስኻ ትርጉም ሃገርን ናጽነትን እሞ ኪኖት ንስኻ ትሓስቦ ኣነ እምበር ትንትኖ። ተማም። ወጠን ያዕኒ ሃገር እንታይ ማለት እዩ? ዋ፣ ሃገር፣ ሃገር ማለት ደኣ ሃገር። ሕጂ ንኣብነት ኤርትራ ሃገር እያ። ሃገር ማለት ንጹር ዶባታ፣ ልኡላውነታ ዝተሓለወ፣ ዝተፈላለዩ ብሄራት ብሓድነት ብማዕረ ዝነብሩላ፣ ብስርዓተ መንግስቲ ትመሓደር እንድሕር ኮይና ሃገር ንብላ። ኣንበሲ! ኣቲ ንስኺ ደኣ መጻጺእኪ ድዮም ዝብሉ ደቂ ግዜ? መጻጺእኩም ዲኺ? ተሓሰብክዮ ኸ? እዩ ብዓፋር። በሪሂልካ ዶ? ምብራህ ጥራይ ኪኖ ትጽቢተይን ግምተይን ከኣ እምበር። ርኢኹም? ኣነን ሄሉን ከምኡ ኢና ንገብር። ውይ፣ ተወሳኺት ኢልኪ ንስኺ ደኣ ቤልክዮ። ዋ፣ ኤ ደኣ ለለ ትደሃለ ኣቦኺ ዶ ኣዴኺ ኢለኪ? ኖ፣ ኖ፣ ከምኡ ዘይኮነሲ፣ ግደ ሓቂ ክንዛረብ፣ ኣብ ኣተሓሳስባን ሓሳባት ኣብ ኣገላልጻን ሄሉ ቁሩብ ምርሕ ተብለኪ እያ። እንታይ ቁሩብ ደኣ? ኣማኢት ኪሎ ሜተር እምበር እቲ ፍልልይ። ኣንታ በጃኹም ኣይትደሃልዋ። መዓስ ፈትያ ኮይና? ኣዚተይ እኮ ሻድሻይ ክፍሊ ዘይትስገር ዓቐብ ኮይናታ እንዳንከራረወት ንድሕሪት እንዳመለሰታ እምበር፣ መሳቱኣ እኮ ሰብ ዲግርን ዲፕሎምን እየን። እንታይ ትብሊ? ክንደይ ዓመታት እያ ኣብ ሻድሻይ ክፍሊ እስክትሽም ኢላ? ኦይ፣ ክንደይ ክትብሎ? ብሓጺሩሲ ሻድሻይ ክፍልስ ከም ገዛ እያ ትነብረሉ። ዋዋዋዋዋ። በቃ እንደ ዘለዎ ሕሉፍ ሓሊፋ ምስ 6 ቁጽሪ ፍሉይ ፍቕሪ ሒዙ። ሰዓት 6 ናይ ንግሆ ትትስእ። ኣብ መዓልቲ ሽዱሽተ ብኬሪ ማይ ትሰቲ። ኣብ መኣዲ ኸኣ ሽዱሽተ ትርር ዝበሉ ክላሶ ከሊሳ ትትስእ። በቃ ምስ ሽዱሽተ ዘለዋ ፍቕርስ ፍሉይ እዩ። ምስዛ ሽዱሽተ ዘለዋ ፍቕሪ ሕሉፍ እዩ። ሓቅኺ ኢኺ። ሕሉፍ ሓሊፍዋሲ ነዛ ሸውዓተ ኣልባሶ ርኢኺ ሽዱሽተ ኣልባሶ ክትገብራ ክንደይ ግዜ ሒሕ ዘይበለት ኢላ ንዓ ጎረባብታ። ኣዛ ሓፍተይ ናይዚ ኩሉ መዓልቲ ትጎጣጥያ ኣጠቓሊላ ሓሳብ ኣወራሪዳትልኪ። ጥራሕ ኢልኪ ጽንሕኒ ጥራይ ኣትሞጎ ተጋናዚኽለይ እምበኣር ናይዛ ኩላ ክትገብርያ ዝወዓልኪ ከኣ ኣብ ርእስኺ ኣለኹ። ሜሪ ሓፍተይ፣ ከም ዜጋ ብዓቢኡ ድማ ከም ተማሃሪት መጠን ሃገራዊ መዝሙር ክትፈልጥን ክትዝምርን ግዴታ ኣለኪ። ሕራይ ዶ? ሄ ሜሪ ጓለይ፣ ትብለኪ ዘላ ትሰምዕዮ ዶ ኣለኺ? እወ፣ እሰምዓ ኣለኹ። ሓዝኒ በሊ። ሃገራዊ መዝሙርና ብ53 ቃላት ዝቖመት እያ። ካብዚኤን ቃላት እዚኤን ድማ ኤርትራ ከም ቃል ሸሞንተ ግዜ ትደጋገም። እታ ቀዳመይቲ ማይ ቤት ከኣ ኤርትራ፣ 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 በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ ትብል እያ። እንታይ ድኣ ኣቋሪጽክያ በልያ እባ? መዋእል ነኺሳ ኣብ ዕላማ፣ ትእምርቲ ጽንዓት ኮይኑ ስማ። ኤርትራ ዝሓበን ውጽዓት ኣመስኪራ ሓቂ ከም ትዕወት። ኤርትራ፣ ኤርትራ ኣብ ዓለም ጨቢጣቶ ግቡእ ክብራ ክትብል እያ። ናጽነት ዘምጸአ ልዑል ኒሕ፣ ንህንጻ ንልምዓት ክንሰርሕ፣ ስልጣኔ ከነልብሳ ግርማ፣ ሕድሪ ለና ግምጃ ክንስልማ። ኤርትራ፣ ኤርትራ፣ ኤርትራ ኣብ ዓለም ጨቢጣቶ ግቡእ ክብራ። ንኣፍልጦኺ ድማ ነዛ ሃገራዊት መዝሙር ግጥሚ ዝጸሓፈ ስነ ጥበባዊ ሰሎሙን ጻህየ ክኸውን ከሎ፣ ነዛ ዜማ ዝዘየሙ ድማ መምህር ኢሳቕ ኣብርሃምን ኣሮን ተኪኤን እዮም ዝበሃሉ። እዛ ሃገራዊ መዝሙር ቀደም ተጋደልቲ ኣብ ሜዳ ኮይኖም ዝዝምሩዋ ዝነበሩን እዛ ናይ ሕጂ ናይ ቃላት ፍልልይ ኣለዋ ይበሃል። ሓቂ ድዩ? ከመይ ማለትኪ እዩ ተረድኣኒ? ሓቂ ኣላ እዛ ቆልዓ። ግን እታ ናይ ሽዑ መዝሙር ርኢኺ ኣለኺ፣ ናጽነት ንምምጻእ ኣብ ዝነበረ ገድሊ ስለ እተሰርሐት፣ ኩሉ እቲ ብኣ ዘሎ ርኢኺ ሃንቀውታ ናጽነት ንምጭባጥ ዝተገብረ እዩ። ከምዚ ሕጂ ርኢኺ ኣለኺ፣ ኣብ ዓለም ጨቢጣቶ ግቡእ ክብራ ዝብል ዘሎ፣ ኣብ ዓለም ክወሃባ ግቡእ ክብራ እዩ ዝብል ነይሩ። ዋእ፣ እንታይ ትብል ኣለኻ ተሓወቦይ? ኣንዳ ዘይፍለጥ ነይረ። ኣበይ ክትፈልጢ ከይሓተትካ ዶ ፍለጥ? እምበር እቲ ናይ ሽዑ ግጥሚ ልክዕ ትንቢት፣ ትንቢት ዶ ትፈልጢ ኣለኺ? ክነግረኩም ዶ እታ ግጥሚ? ሕራይ። ሓዝ በል። ኤርትራ፣ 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 በዓል ደማ እናልቀሰ ንኽለቃ፣ ህይወትና ነሕልፈላ ኣለና ደቃ። መጋየጺ ጓና ከይትኸውን፣ መጻኢ ዕድላ ከይመክን፣ ናይ ዘበናት ናይ ህዝባ ዊንታ፣ ጽባሕ ክረዊ ኣብ ሓርነታ። ኤርትራ፣ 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 ኣብ ዓለም ክወሃባ ግቡእ ክብራ። ኣሜን ኣይበልናን ኣይሰገድናን፣ በዲህና ንያት ኣይዕረብናን። ክትብልጽግ ከነልብሳ ግርማ፣ ሕድሪ ኣለና ግምጃ ክንስልማ። ኤርትራ፣ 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 ኣብ ዓለም ክወሃባ ግቡእ ክብራ ትብል ነይራ። ጽንዓትና መኸተና፣ ጽንዓትና እምቢታና፣ ጽንዓትና፣ ጽንዓትና እዩ። ጽንዓት ዝብል ድዩ ሒዙኪ? ኣነስ ናይ ግዜ ቃልሲ መዛሙራትን ደርፍታትን ነቲ ግዜ ዝገልጹ ኮይኖም ከም ዝስምዑኒ። كلامك صح፣ ህዝቢ ኤርትራ ሃረር ዝብሎ ዝነበረ ናጽነቱን ርግጽነቱን ከኣኒ። ነቲ ዝፍጸም ዝነበረ ንኽትኣምኖ ዘጸግምን ዘስደምምን መስተንክራዊ ጅግንነትን ጽንዓትን ተወፋይነትን። ንስጡም ሓድነትን ስልጡን ንኹሉ ዘሳተፈ ማዕርነትን ከኣባ። ወይ ኣነ ቅርስስቲ፣ ኣነ ሽዑ እኮ እየ ክውለድ ነይርኒ። ዋ፣ ቅርስስቲ ኣይኮንክን፣ ዕድለኛ እባ ደኣ። እሾኽን ተኾርባን ምስ ተኣለየልኪ ተወሊድኪ፣ ንፈጣሪኺ መስግኒ። ቅርስስቲ ዘበላ ዘሎ ደኣ ኣብቲ ክትዓብየሉን ክትመሃረሉን ዝግባእ ዝነበረ ግዜሲ ቆሪኖም ኣብ ክንዲ ጋውን ማሕዘላ ሰኪዮማ። ወይ ኣታ ዑስማን ክንደይ ይኸፍእ እቲ መልሓስካ። ነዚ ዘረባኻስ እንግዳዕ ከማን ዘይብላ ከመይ ኣቢላ እያ ክትጻወሮ? እንታይ? እንግዳዕ ደኣ ንዓኺ ዋላ ጠንቀላዕላዕ ዘብል እንግዳዕ ኣለኒ እምበር። ጀሚርኪ ዶ ከኣ ሕማምኪ? ኣቲ ሄሉ ንዓኺ ዘሓጎስኩ እኳ ይመሲልኒ። ተተጋግየ ግን ይቕሬታ ትሓዝለይ። ደሓን ናብቲ ቁም ነገር እሞ ንመለስ። ከምቲ ዑስማን ዝበልካዮ ትንቢት ግን ከኣ ርጉጽነትን ናጽነት ዝገልጹ ደርፍታት ብዙሓት እዮም ነይሮም። ሓየት ኩንካ በዲርካ ኣማን፣ ኣማን፣ ኣማን። ድሕሪኡ ከ እንታይ ተባሂሉ? ዓልልለይ ብውላድ ክኹርዒ፣ ይመጽእ ኣለኹ ኣብ ገበላ ጽንሒ። ዓልሉልና ብደቅኹም ኩርዑ፣ ንመጽእ ኣለና ኣብ ገበላ ጽንሑ። السلام عليكم يا أخوانين. أهلا عمو. ها، جاهزين؟ جاهزين. خلاص. ها، ምልኣተ ጉባኤ ከመይ ኣሎ? ሙሉእ ዶ ኣሎ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። እወ ሓወቦ፣ ሸውዓተ ተጋባእቲ ኣለና። ዋ። ኣብዚኣ እሞ፣ ኣብዚኣ እምኒ ሚካል ተጋግያ ኣላ። ንነብሳ ኣይፈቐደታን እምበር፣ ምስኣ ሓዊስካ ሸሞንተ ተጋባእቲ ኢና ዘለና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ሸውዓተ ደይኮናን ሸሞንተ ካበይ ኣምጺኻዮ? ኣንታ ዓምና፣ እታ ሽግር ኣባኹም እያ ዘላ። ብኣኻ እሞ ጀምር፣ ሽዑ እቲ ቁጽሪ ክመጸልካ እዩ። ወይ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ዋይ! ኣንታ ውዒና እንዲና ደኣ። በሉ ሕራይ ናብ ጉዳይና ንእቶ እስኪ። ሄይ፣ እስኺ እንታይ ክትብሊ ደሊኺ? ኣነ ክብሎ ደልየ ዘለኹ ዶ? ንምንታይ እዩ ኩሉ ግዜ ኣኼባና ኣጀንዳና ዘይንገረና? ንምንታይ ኢና ሃንደበት ተኣከቡ ንበሃል ዘለና ዓምና? ሓቂ ኣላ። መእከቢና ጉዳይ ቀዲሙ እንተዝሕበረና፣ ንሕና ድማ ብዛዕባኡ ሓሲብናን ክለዓል ኣለዎ ንብሎ ነጥቢ ድማ ሒዝና ምመጻና። ቀዲሙ ዝንገረኩም ደኣ እዚ ናይ ብርኪ ማሕበር መሻርኽተይ ዲኹም ንስኻትኩም? ወለካ ሓንጣል ዘይሰምዖ ዘይብለ። ያ ዓሙ፣ ዓመታት ኣገልጊልናካ ኢና ንሕና። መላኪን ጉልበትናን ፍልጠትናን ኣይመዝመዝካዮን ዲኻ? ኣሽሓተይ ድማ ጫሕ ኣቢለ ከፍለኩም ኣለኹ። ክሳድኩም ብናይ መን እዩ መንጒዱ ዘሎ? ኣየ፣ ይትረፍ እያ ክሳውድና ክምንጉድሲ፣ በዚኣ ትሓልፍ ስታይና ዝረአየላ ክንዲና ግዲ ጸሪና ዘለና። ንስኺ ድማ በሊዓ ኣሉ። ንስኺ በሊዕኺ ኣይበሊዕኺ ኩሉ ንነብስኺ ኣይገብረልክን ኮይኑ እምበር፣ ኣብዚ ክትመጺ ከለኺ እኮ ኣነ ጽቡቕ ገይረ እፈልጠኪ እየ፣ እንታይ ከም ዝነበርኪ ዑፍ ከይተረፈት ትፈልጢ። ዓምና፣ ዑፍ ኣብ ክሳዳ ድያ ደሃብ ትዓልብ ዳኣ ዑፍ ኢልካ? ዋይ፣ ኣታ ንስኻ ኸኣ፣ ኣደ ደሃብ ዶ ክሳድ ኣለዋ እዩ? ዋ፣ እንታይ ደኣ? እንግድዓን ርእሳን ልጉብ እዩ። ስጋ ክበሊ። ናታ ገዲፋስ እንዳማታ ዝበሃል ደኣ ከምዚ ናትኪ እንድዩ። ንዓኺ ደኣ እንታይ ክንብለኪ ኢና? መቓምጦን ክሳድን? ዋ፣ ኣንታ ስነ ስርዓት እባ ግበር፣ እዚ እኮ ኣኼባ እዩ። እንታይ በብኣፍካ ምዝራብ? ተብዝሕዎ ኣለኹም። ሕጂ ሓደ ሰብ ቡጭቕ ከይብል። ንስኺ ከምዚ ዓንተወይ ክትብልዮ ጸኒሕኺ ሃጠው ቀጠው ተኾይኑ ኣይበክን እየ። ካልእ ተኾይኑ ግን ዕድል ክበኪ። እረ ሓድሽ እዩ። እወ፣ ንሕና ከም ህዝብስ ሓደ ዘማዕበልናዮ ባህሊ እኮ ኣለና ክብል እየ ደልየ። ባህሊ ክትብሊ ከለኽስ ከምዚ ጉጅለ ባህሊ ማለትኪ ድዩ? ዋ፣ ኣንታ ሰተ፣ ባህሊ እኮ ገዚፍ ኣምር እዩ። ባህሊ ማለት ናይ ሓደ ሕብረተሰብ ወግዑ፣ ልምዱ፣ ኣነባብርኡ፣ ታሪኹ፣ ሃይማኖታዊ ስርዓቱን ካልእን እዩ ዘጠቓልል። ቁንጭል ኣቢልካ ንባህሊ ምስ ጉጅለ ሙዚቃ ጥራይ ኣይትሕጸሮ። ውይ፣ 8 ደቂቕ ኮንቱ ተኸሲሩ። ንምንታይ ኢና ናብ ዘምጻእና ጉዳይ ዘይንኣቱ? እሞ እዛ ናይ ደሃብ ሕቶስ ንንጠራ ትብል ኣለኺ? ኣነ እዚኣ ኣይውዕላን እዩ። ሕራይ ገበርካያ። እዚኣ እኮ ኩሉ ኣነ ዝብሎ ኣይዋሕጠላን። ከምኡ ዘይኮነ? ኪዳ፣ ጠባይ ኣድገይ ዶ ጠፊእኒ? ዲዲ በለ ሰብኣይ። ለምለም፣ ንፋለጥ እሞ ንማለጥ። ውይ፣ ኣቲ ማማ ደሃብ እንታይ ኮንኪ? እቲ ክትሓትዮ ዝደለኺ እንዶ ሕተቲ። ንምንታይ ካብ ዘረባ ትጸምድና? ዋ። ኣነ ድየ? መሓዛኺ ደይኮነትን ሌፍ ክትብል ዝጸንሐት? ንዓ ክንዲ ትገንሕየስ ንዓይ ክትገንሕኒ? ኣየኸየይ። ሓዝኻ ደንበስ ኣብ ዝለምለመሉ ክብሉ እኮ ሓቆም እዮም። ደሓን ማማ ደሃበይ፣ ከም ህዝቢሲ ሓደ ዘማዕበልናዮ ባህሊ ኣሎ ክትብሊ ጸኒሕኪ ምሽ? እንታይ እቲ ባህሊ? እንታይ ዶ? ቅድሚ ኣኼባ ምጅማርና ሓፍ ኢልና ዝኽረ ሰማእቲ ምግባር ግዲ። እሞ መምህር፣ እዛ ቆልዓ ወለዲ ክጸውዒ ኢልኩማሲ እንታይ እቲ ጸገም? ወለዲ ክጸውዕሉ ዝተባህልክዮ ምኽንያት ኣይነገርክዮምን ዲኺ? ነጊረዮ እምበር። ምንጋር እዛ ነጊራትኒ እንድያ፣ ግን ካብ ኣፍኩም ክሰምዖ ስለ ዝደለኹ እየ መምህር። እምበኣር ጓልኩም ሃገራዊ መዝሙር ዘይምዝማራ እዩ ወለዲ ክትጸውዕ ተባሂላ። መምህር፣ መዝሙር ዘይዘመረት ኢልኩም ኢኹም ካብ ስራሕና ኣባኺርኩማ? ወይለይ፣ ተማሃሪት እንድያ፣ ክትዝምር ኣለዋ። ናይ ግድን ክትዝምር ኣለዋ። ወይለይ፣ ሕጊ እኳ እዩ። ኣበይ ዝሰፈረ እዩ ተማሃራይ ግድን ክዝምር ኣለዎ ዝተባህለ ሕጊ? በል ሓዝ፣ 30 ወርቃውያን ሕግታት ናይ ተማሃሮ ዝብል ኣሎ። እዚ ሕጊ እዚ ትምህርቲ ክጅመር ከሎ ንኹሎም ተማሃሮ ኣኪብካ ይንበብ። ከምኡ ኣሎ እዩ? እዋ፣ ኢዳ ኣሎ። ካብተን 30 ሕግታት ከማን ቀዳማይን ካልኣይን ደረጃ ተሰሪዐን ዘለዋ፣ ተማሃራይ ቀዳማይ ባንዴራን ሃገራዊ መዝሙርን ከኽብር ኣለዎ። ካልኣይ፣ ሃገራዊ ባንዴራ ብግቡእ ተሰሪዑ እናዘመረ ይሰቅልን ይወርዝ። ከምኡ ከም ዘሎ ትፈልጢ ኢኺ? እወ፣ ግን እታ መዝሙር ጽቡቅ ገይረ ስለ ዘይጽናዕኳ እኮ እየ። ዘይትሓትኒ፣ ዘይትሓትኒ፣ ዘይትሓትኒ። ዋ፣ ኣነ ነዚ መዝሙር ደኣ፣ ነዚ ሃገራዊ መዝሙር ከምዚ ማይ እንደ ጠምጠም ዝብሎ። እሞ ንስኻትኩምሲ ኣብ ገዛ ክትተሓጋገዝዋ ነይርኩም። ጎርዞ ጓል ኣኺላ ሃገራዊ መዝሙር ዘይትኽእል። ኣንታ ንዓኻ እውን እኮ የቁሰካ እዩ። ሜሪ ጓለይ፣ ኣጽሪፍክኒ፣ ኣዋሪድክኒ። ቧዕ፣ ኣቲ ንዓኺ ኣነ እንታይ ክገብረኪ? ቁልፈይ ፈቲሐ ዶ ምጥ ምጥ ክብለኪ? እዚ እኮ መእረሚ እምበር መዋቐሲ ኣይኮነን። ኣሎ ኸኣ መዓልቲ፣ ዝኣክል መዓልቲ ኣሎ። እምበር ክትመኣቲ መምህር፣ ብኻልእ እካ ትጽዋዕ እምበሪ ብሃገራዊ መዝሙር የሕፍር እኮ እዩ። ዋ፣ ኣይ ብሓደ ብሓደ ገዛ እንድያ ዘለና፣ ዘይትሓትኒ ኸ? ባባ፣ ክንደይ ግዜ ሓቲተካ እንድየ፣ ንስኻ ግን ካልእ ግዜ ኢኻ ትብለኒ። ኣልዕል ኣቢልኪ፣ ንስኽስ ንዓይ ኣትሕዘኒ ኢልኪ ሓቲትክኒ? እዚ ምፍላጥን ዘይምፍላጥን ዘይኮነ፣ እዚ ናይ ዘይምግዳስ እዩ። ዋዋዋዋዋዋዋ፣ ክትመርር። ብሰላም ዕረፉ። ዓወት ንሓፋሽ። ግደ ሓቂ ንምዝራብ፣ ደሃብ ዝዘንጋዕናዮ ዓቢ ጉዳይ ኣልዒላ ኣላ። كلامك صح يا عمو. طبعا ኣብ ዝኽረ ሰማእታት፣ ከምኡ ድማ ባንዴራ ክትወርድን ክትድይብን እንከላ ደው ምባል፣ ከምኡ ድማ ሃገራዊ መዝሙር ምዝማር፣ እዚ ኩሉ ተደማሚሩ መግለጺ ኣኽብሮትን ፍቕርን ናይ ሃገር እዩ። እወ፣ ፍቕሪ ሃገር ብብዙሕ መንገዲ እዩ ዝግለጽ። እዚ ድማ ኣባና ብግብሪ ተመስኪሩ እዩ። ኤርትራውያን ንሃገሮም ህይወቶም ዘይበቁ ህዝቢ እዮም። ስለ ዝኾነ እንድዩ ኣብ ዝበዝሐ መናድቕ ናይ ገዛውቲ ናይ ሓርበኛ ምስክርነት መስዋእቲ ተሰቒሉ ዝርከብ። እዚ ኩሉ ትብልዎ ዘለኹም ልክዕ እንዲኹም ዘለኹም፣ ሕጂ ግን ናብቲ ቀንዲ ጉዳይና ንእቶ። ሕራይ፣ ስራሕ ከመይ ኣሎ? ትነፍዑ ዶ ኣለኹም? ዋ፣ ከምዚ ዘየለ እምበር ዓምና፣ ዓማዊል ዕረፍቲ ድበሃል የብሎም። ንሕና ኸ ብጻዕዳ ኢድና ገዲፍና ብጸሊም ንግዛእ ኣለና። ዳን፣ ጽቡቕ። በል፣ እዚ ክትብሎ ዝጸናሕካ ምስቲ ዘሎ ኣታዊታት ናይ ሰማይን ምድርን ፍልልይ እዩ ዘለዎ። ዋ። እዋ፣ ስምዑ እስከ፣ ጠብ ዶ ተብሉኒ ኣለኹም ኢኹም? ኣነ እኮ ንዓኻትኩም እጥርጥረኩም እየ፣ ትሻረኹለይ ከይትህሉ። ዘይተባህለ። ንሕና ደኣ ኣበይን ብኸመይ ኢና ንሻረኸልካ? ጥራሕ ኢልኪ፣ ኣንታ ዓምና፣ ዋላ ንሕና ጨብ ከነብል ተሓሰብናስ እስኻ ከተስልኸና ዶ? ዓምና እኮ ከምዚ ብርቱዕ ከልቢ ናይ ገዛ ሰተት እኮ ኢኻ ደይትብል። ኣንታ ሓንጣ፣ እዛ ትምስገን ምባልስ ኣባኻ በጺሓ፣ ከመይ ኢላ ኣብዚ ኣፍካ ስተይ ኢላ ትተርፍ ዘላ? የመስግን እንዴ? ሰላም ኣሕዲርካ ሰላም ዘውዓልካና እመስግነልካ ኣለና ኣቦና ኣብሎ። ደሓን ሕጂ እቲ ጉዳይና እሞ ክነሕጽሮ። ብምኽንያት እቲ ቅድሚ ሕጂ ዘቕረብኩሞ ሕቶን ጠለብን። ኦ፣ ቤላ፣ ደሞዝ ኢና ክንውስኽ። መን ኢልካ? ኩለን ትካላት ጽምብል መዓልቲ ናጽነት እንዳጸንበላስ ንሕና እንተኾይንና ኢና ዘይነብዕል ኢልኩም ዘቕረብኩሞ ክሲ ቅቡል ኮይኑ ተረኺቡ። ስለዚ ንሕና ድማ ዋላ መልሲ ደንጒና ተሃብናኩም፣ ሕጂ ግን ባጀት ተሰሊዑ ኣሎ። ጽቡቕ። ማላኪ እንታይ ንጸበ ኣለና? ስራሕ ምስ ዓጸና ዘይንጽንብሮ። ኦ፣ ጽብቕቲ እዚኣ ኸኣ። ፒሳ ንማላእ ምሽ? ኣብኡ ከለና ኸኣ ካብቲ ሓጺር ሰብኣይ መዘናግዒ ወሲድና ሽሽ ንብል። ኣነ ግን እንታይ ምበልኩ፣ ኩሉ ግዜኡን ሰዓቱን ክኸውን ጽቡቕ እዩ። ንዓመታ ብጽቡቕ ኣብ ግዜኡ ከነብዕሎ። እቲ ሕጂ ተሰሊዑ ዘሎ ባጀት ግን ነደይ ደሃብሲ ናይ ዓመት ገዛ ክራይ ምሸፈነላ ይብል። እወይ ለማልመይ፣ ኣቲ እዛ ልቦና እኮ ፈጣሪ ንዓኺ ምስ ሃበ ንኻልእ ምሃብ ኣቋሪጭዋ። መቸም ማማ ደሃብ ከምዛ ሰፍእ ግምጥል ግምጥል ኢኺ ትብሊ። ኸኣ። يا جماعة الخير፣ እዚኣ فكرة جميلة ናይ ለማልም ኣምጺኣታ ዘላ ሓሳብ ማለት እየ። ኣነ ብወገነይ 100 ካብ 100 እሰማማዓላ እየ። ዋላ ኣነ ከማን እሰማማዕ እየ። ዋላ ኣነ እውን እሰማማዕ እየ። ዋላ ኣነ እሰማማዕ እየ። እሞ ኩላትኩም ካብ ተሰማማዕኩም ኣነ 50 እሰማማዕ እየ። እሞ ኩልኹም ተተሰማሚዕኩም ደሃብ ጥራይ እያ ተሪፋ ዘላ። እሂ ደሃብከ? ዋ፣ ኣነ ኸኣ ንሕምቶ ዶ ሕቶ እብል ግዲ። ቆልዑ ክንየቲ ዝመሃርዎ ትምህርቲ ኣብ ገዝኦም ብዛዕባ ሃገሮም እቲ ዘሕለፈቶ ቃልስን መስገደልን ክንገሮም ኣለዎ። ኣንቱም መምህር፣ እዚ ደኣ እሞ ክሳብ ኣፍና ደም ዝወጽእ ኢና ንዛረብ። ይሄ ሜሪ ጓለይ። መስፍን፣ ብልክዕ ዶ ክገልጸልካ? እዛ ቆልዓ ሓሶት ትምህር ኣለኻ። ንሳ እውን ትዕዘበካ እያ ዘላ። ኣንቱም መምህር፣ ኣብ ገዛ ደኣ እሞ ብዛዕባ ሃገር፣ ብዛዕባ ባንዴራ፣ ብዛዕባ መዝሙር ደኣ ክንደይ ሻዕ ድና ንዛረብ? ግን ደቂ ሎሚ ይሰምዑ ድዮም? ዘይሰምዑ? ሕራይ፣ ንምዃኑ ኣቶ መስፍን፣ ሃገራዊ መዝሙር ትኽእልዋ ዶ? ዋ፣ ኣንቱም መምህር፣ ሃገራዊ መዝሙር ደኣ ተኾይና፣ ሃገራዊ መዝሙር ደኣ። ሕራይ እስከ በሉ፣ እስከ ካብቲ ሃገራዊ መዝሙር ክልተ ማይ ቤት እስከ ኣስምዑኒ። እንቋዕ፣ ኣንቱም መምህር፣ ሃገራዊ መዝሙር ደኣ እሞ፣ ኤርትራ፣ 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 በዓል ምንታይ እያ ተደምሲስ ዝብል ወደይ። ሃንደበት እንዶ ኮይንና ግብ ኢሉኒ ኣንቱም መምህር። ርኢኻ፣ ንስኹም ዘይፈለጥኩሞሲ ካብኣ ከመይ ጌርና ኢና ንጽበ? እስከ እናልቀሰ ተደምሲሱ ዝበሃል ዘሎ ኣካልሲ መን እዩ? ጸላኢኣ። ልክዕ እስኺ ትሕሺ። ጸላኢ ኣብታ መዝሙር ብምንታይ ተገሊጹ ኣሎ? ብበዓል ደማ። በዓል ደማ ድማ ብሓይሉ ጎቢጡ ትካላታ ዘዕነወ፣ መጻኢ ናይ ወለዶ ዘጸልመተ፣ ዘፍረሰ እዩ። ስለ ዝኾነ ድማ ተጋደልቲ ብ24 ጉንበት 1991 ተጋዲሎም፣ ተቓሊሶም፣ ዋጋ ከፊሎም ናጽነት ተጓናጺፎም። ምሽ ዶ ኤርትራ ብረፈረንደም እያ ናጽነታ ወሲዳ? ተጋደልቲ ብሓይሊ ንስርዓት ደርጊ ምስ ሰዓርዎ ንዕለቱ ናጽነት ኣይኣወጁን። ነቲ ብሓይሊ ዘረጋገጽዎ ናጽነት ሕጋውን ወግዓውን ንምግባር ድማ ዓለም ለኻውያን ተዓዘብቲ ኣብ ዘለዎ ሪፈረንደም ተኻይዱ። ህዝቢ ኤርትራ ድማ 99.8 ሚእታዊት እወ ንናጽነት ስለ ዘድመጸ ናጽነት ኤርትራ ወግዓውነት ለቢሱ። ተረዲእኩ ዶ? እወ፣ ዘይፈለጥክዎ እኳ ፈሊጠ። ብራዋ እዛ ጓለይ። ኣቶ መስፍን ድማ ንጓልኩም ዝያዳ ሃገራዊ ታሪኽ ንኽትፈልጥ መጽሓፍቲ ግዝኡላ። ዋእ፣ ብዛዕባ ታሪኽ ሃገር ዝገልጽ መጽሓፍቲ እንተልዩ ይገዝኣላ፣ ይገዝኣላ። እቲ ትገዝኡላ መጽሓፍ ከኣ ንእግረ መገድኹም ሕልፍ በልዎ ኢኹም። እሞ የቐንየልና መምህረይ። የቐንየልና፣ የቐንየልና። ያናይ፣ ያናይ በለ። ያ ለማለም፣ ደቅኺ ኣፍልጦኦም ኣብ ታሪኽ ኤርትራ ከመይ እዮም? ይበላልዕዎ ምባል ይሕሸካ። ብፍላይ እቲ ማእከላይ ወደይ ኣብ ኤሪ ቲቪ ዝመሓላለፍ መደብ መልሲ መስመር ብዛዕባ ታሪኽ ኤርትራ ኩሉ እዩ ዝምልሶ። እንታይ ትብሊ? ኩሉ ምልሶ? እወ፣ መስመር እናተተሓዞ እምበር ናይ 600 ካርድ ምተዓወተ ነይሩ። ኣነ እኮ ኣብ ቤት ትምህርትና ሓደ መዓልቲ ውድድር ሓፈሻዊ ፍልጠት ተሳቲፈ እፈልጥ። እንታይ ትብል? እሞ ተዓዊትካ ዶ? ኦይ፣ በየን ገጸይ። ደሓር ከኣ በዓል ኣነ ካብ ትምህርቲ ተፈዲስካ እንትርፎ ኩዕሾ ምጽዋት፣ እዚ ጋዜጣ ምንባብ፣ ቲቪ ምርኣይ ገለ ወላ ሓንቲ ልምዲ ኣይነበረንን። እሞ ስሒናያ በለና። ዋ፣ ስሒናያ ጥራይ። ደሓር እቶም ደቂ ትምህርትና እንታይ ኢሎም ድዮም ሳጓ ኣውጺኦምለይ ይመስለኩም? ውይ፣ ኣታ ሰቲ ሓወይ፣ ንስኻ እኮ ዘይትረኽቦ የብልካን። እንታይ ኢሎም ኣውጺኦምልካ? ገርመኪ እዩ፣ ዘይወዲ ሃገርና ጋሻ ኢሎምኒ። ዋ፣ ዘይወዲ ሃገርና? ኢሂ ደኣ ተኾይኖም ደኣ ከምኡ ኢሎምኻ። እንታይ ድዩ መሲልኪ እታ ሕቶ? ኤርትራስ ክንደይ ዞባታት ኣለዋ ጥቀሰን እያ ትብል ነይራ። ውይ። ዋ፣ ሽዱሽተ። ንሳተን ድማ ዞባ ማእከል፣ ዞባ ደቡብ፣ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ሰሜናውን ደቡባውን ቀይሕ ባሕሪ። እዚ ክጠፍኣካ? ኦይ፣ ኣነ ደኣ እሞ ኣበየናይ ኢለ ወሪድኒ። ስቕ ኢለ ኣብ ኣፈይ ዝጸንሐኒ ዶርጊሐ ሓዲገ። ውይ፣ ኣታ ተልከ ዲኻ መሊስካሎም? ነታ ክንደይ ዞባታት ኣለዋ ትብል ሕቶ ሰለስተ ኢለ እዮም ኣብኣ። ውይ፣ እታ። እንታይ ተመሊስካ ኣሎ? ዋ፣ ዞባ ኣባሻውል፣ ዞባ ኣኽርያ፣ ዞባ ገጀረት። እሞ እቶም ተዓዘብትና ስሒቖም ዶ? ዋይ፣ ስሒቖም ጥራይ። ኣዳራሽ ሙሉእ እምበር ብሰሓቕ ተዋሕ ኢሉ። ኣብ መወዳእታ ድሓር እንታይ ደም ኢሎም? ሰተ ቢስ፣ ሰተ ቢስ፣ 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 ቢስ ኣይብሉ። ብቻ እዚኣ ኣይትድገምና ወላ ንዓና ከማን ቢስ፣ ቢስ። ሎሚ ኸብየ ብሕብረሲ ኣብዛ ጥፍረይ ከኣ ጥቑር ትብል። እውይ መስፍን፣ ተሓውለኻ፣ ተሓውለኻ፣ ተሓውለኻ። ዋ፣ ኣንታ ሓወቦይ፣ ብሕብረት ኣብ ጽፍረይ ክኣቱ ደልየ እንዳበለካስ ተሓውለኻ ክትብሎ? ግደፍዮ እንዶ ሓወቦ ኮኮ ስጊንጥሪ። ገለ ከልግበለይ ደልዩ ኣሎ ማለት እኮ። እንታይ ክብል ድየ ደልየ? ሕፍረት ክስምዓኒ ጀሚሩ ይብል እንተሎ እኮ ሰብ ይኸውን ኣሎ ማለት እኮ እዩ። ናይ ሰብ ክስምዖ ጀሚሩ ማለት እኮ እዩ። ስማዕ እሞ መስፍን፣ እንታይ ኢኻ ኾንካ? ኣንቲ እታ ሜሪ ጓለይሲ ንህልኪ ብዛዕባ ሃገራዊ መዝሙር ዝተላዕለሲ ወለዲ ክትጸውዒ ተባሂላ። እወ፣ ነጊራትና እንድያ። እሞ ንኹልኪ ኣነ ከኣ ለኸብከብ ክብል ንህልኪ እስኪ፣ እሞ ንዓይ ዘይትሓትኒ፣ ኣነ ባዕለይ መትሓትኩ እንዴ ክብላን እዚ መምህር ከኣ ትቕብል ኣቢሉ፣ እስኪ ኣቶ መስፍን፣ እታ መዝሙር እስኪ ካብቲ ግጥምታታ ገለ በሉና ኣይብለንን። ኣዲ፣ ሕጂ እንዲኻ ደኣ ተኻፊእኻ። ንስኻ ደኣ ይትረፍ ሃገራዊ መዝሙርሲ፣ እታ ተራ ደርፊ እኳ ደጊምካ ዘይትፈልጥ። ኣንታ ከምኡ ይኮነ፣ ኣብቲ በቂዑ ድዩ ገለ ስቕ ኢሉ ንህልካ ህልም ኢሉኒ በቃ። ኣልዒል ኣቢልካ፣ ንስኻስ ይብለካ፣ ኣነ ድላይኩም ሕተቱኒ፣ እዛ መዝሙር እዚኣ ንስኻ ዘይትወጻ። ኣንታ ግደፍ፣ ዳሕራይ እዛ ትብላ ዘለኻ ዳሕራይ ኣብ ክሳራ ከይትኣቱ፣ ግደፍ። ኣነ ዘይትግደፍ ትኹን ከኣ እብለካ ኣለኹ፣ ብትምክሕትሲ ይብለካ ኣለኹ፣ ንስኻ ሃገራዊት መዝሙርና ንስኻ ኣይትወጻን እብለካ ኣለኹ። ምኽንያቱ ንስኻ ሃገራውነት ዝበሃል የብልካ። እዎ፣ ኣንታ ሓወቦይ ብሓደ ኣፊቱ። ኣንቲ ግደፊ እንዶ፣ ኣነ ሕማቕ፣ ሰነፍ፣ ከምዚ መታለሊ፣ ኮትስ ከምዚ ኩሉ በቲ ኣሉታዊ መንገዲ እንደ ተወሲደ፣ እወ፣ ሕማቕ እየ፣ ሕማቕ እየ። ግን ኣነ ኤርትራዊ እየ። ዝሓመቐ ኤርትራዊ ኸኣ ኣብ ጉዳይ ሃገሩ ኣይጣላዕን። ኣነ ግን ልዕሊኻ እንተዘይኮይነ ትሕቲ ሰበይ ብሃገራውነት ኣይስራዕን። ዋይ፣ ሕራይ እንታይ ኮለል ሸንኮለል ኣበለና? ኣነ እታ ቃል ኣትየልኩም ድየ? ሃየ እስከ ዘምራ። ነዛ ሃገራዊት መዝሙርና? እወ ዘምራ። ኣንታ ግደፍ፣ ግደፍ፣ ኣብ ዘይተደልየ ክሳራ ተኣቲኻ ግደፍ። ኣንታ ዘምራ። ኣንታ መስፍን፣ ብነብስኻ ትተኣማመን ተኾንካሲ፣ ሃየ እንዶ ዘምራ። ዋይ፣ ኣራ፣ ስማዕ ንጎ ግን፣ ዳሕራይ ግን ውለቕ ዘለቕ ከይትብል። ኣንታ ጀምራ። በል ሕዝ። ኤርትራ፣ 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 በዓል ደማ ናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። መዋእል ነኺሳ ብዕላማ፣ ትእምርቲ ጽንዓት ኮይኑ ስማ። ኤርትራ ዝሓበኑ ጸዓት፣ ኣመስኪራ ሓቂ ከም ዝዕወት። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ናጽነት ተምጽአሉ እኒ፣ ንህንጻ ንልምዓት ክንሰርሕ። ስልጣኔ ከነልብሳ ግርማ፣ ሕድሪ ኣለና ግምጃ ክንስልማ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ዲዲን፣ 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 ዲን፣ ዲን። ኣንበሳ፣ ኣንበሳ፣ ኣንበሳ። ድላይካ ሕተት። እዩ።